ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 20 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ጴጥሮስ መንግስቴ ኣርእስተ ዜና። ሚኒስተር ዑስማን ሳልሕ ኣብ መበል 36 ስሩዕ ኣኼባ ባይቶ መራሕቲ ሕብረት ኣፍሪቃ መደረ ኣስሚዑ። ባይቶ ደቡባዊ ቀይሕ ባሕሪ መበል 19 ስሩዕ ኣኼባ ኣብ ዓሰብ ኣቃኒዑ። ኣብ ንኡስ ዞባ ኣቑርደት መስናዊ ልምዓት ንምምዕባል ዝተወሃሃደ ጻዕሪ ይካየድ ኣሎ። ኣሜሪካ 500 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ክትገብረላ ምዃና ኣፍሊጣ። መንግስቲ ቡርኪና ፋሶ ወተሃደራዊ ወፍሪ ፈረንሳ ኣብ ሃገሩ ከም ዘብቅዐ ኣፍሊጡ። ብሰንኪ ኲናት ዩክሬን ኣብዚ ዓመት እዚ ኣብ ቁጠባ ጀርመን ናይ ኣስታት 160 ቢልዮን ዩሮ ክሳራ ከጋጥም ከም ዝኽእል ተኣሚቱ። ሚኒስተር ዑስማን ሳልሕ ኣብ መበል 36 ስሩዕ ኣኼባ ባይቶ መራሕቲ ሃገራትን መንግስታትን ሕብረት ኣፍሪቃ መደረ ኣስሚዑ። ቀንዲ ነጥብታቱ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ19 ለካቲት ኣብ ኣዲስ ኣበባ ኣብ ዝተቓንዐ መበል 36 ስሩዕ ኣኼባ ባይቶ መራሕቲ ሃገራትን መንግስታትን ሕብረት ኣፍሪቃ መደረ ኣስሚዑ። 2023 መበል 60 ዓመት ዝኽሪ ምምስራት ውድብ ሓድነት ኣፍሪቃን መበል 10 ዓመት ምብጋስ ኣጀንዳ 2063 ናይ ሕብረት ኣፍሪቃን ምዃና ዝጠቐሰ ሚኒስተር ዑስማን፣ ዝተጓዓዝናዮ መንገዲ ብዕምቆትን ብምልኣትን ብምግምጋም፣ ዘየዕግብ ገስጋስናን ሳዕቤናዊ ፍሽለታትናን ብግልጺ ንምንጽብራቕ ጽቡቕ ዕድል ከም ዝኾነ ገሊጹ። ሎሚ ኣፍሪቃ ሳላ ዝተኻየደ መስተንክራዊ ቃልስን ዝተኸፍለ መስዋእትን ዝተረኽበ ዓወትን ካብ መግዛእቲ ናጻ እያ። እንተኾነ፣ ስምርቲ፣ ሓያልን ብልጽግትን ኣፍሪቃ ናይ ምህናጽ ሕልሚ፣ ሽሕ እኳ ውሽጣዊ ብድሆታትን ቀጻሊ ግዳማዊ ምትእትታዋትን ምዝመዛን እንተሎ፣ ኣብ ቦትኡ እዩ ዘሎ ዝበለ ሚኒስተር ዑስማን፣ ኣብ ህዝብታት ኣፍሪቃ ብሓፈሻ፣ ኣብ መንእሰይ ወለዶ ድማ ብፍላይ ማዕቢሉ ዘሎ ዝሓሸ ንቕሓት፣ ምትእምማን፣ ጸዓትን ቆራጽነትን ተስፋ ዘስንቕ ምዃኑ ኣብሪሁ። እቲ ሓቂ እዚ ይኹን እምበር፣ ኣፍሪቃ ገና ኣብቲ ክትበጽሖ ዝግባእ ደረጃ ከም ዘይበጽሐት፣ ህዝብታታን መንእሰያታትን እውን ኣብቲ ክኾንዎ ዝደልዩ ደረጃ ከም ዘየለዉ ዝጠቐሰ ሚኒስተር ዑስማን፣ ብግዳም ብዝንብድበዱ ግርጭታትን ውግኣትን ትሕመስን ትበርስን ከም ዘላ፣ ድምጺ ጥይት ክሃጥም ከም መበገሲ ዝሓዝናዮ ዓመት ድማ ብዘይ ጭቡጥ ገስጋስ ከም ዝተዓዝረት ኣነጺሩ። ሚኒስተር ዑስማን ኣስዒቡ፣ ዋላ እኳ እወታዊ ምልክታት እንተሎ፣ ልምዓት ኣፍሪቃ ገና ጽልግልግ ዝበለ ምዃኑ፣ ብተፈጥራዊ ጸጋታት ርቡሓት እኳ እንተኾንና፣ ገና ውሕስነት መግቢ ከነረጋግጽ ከም ዘይተኻእለ፣ ደረጃ ኢንዱስትርያውነት ኣህጉርና ትሑት ምዃኑ፣ መሰረታዊ ትሕተ ቅርጺ ከም ዘይተማልአ፣ ስርዓተ ትምህርትና ብቑዕ ፍልጠትን ሞያን ዝዓጠቐ ንቑሕ መንእሰይ ኣብ ምምልማል ከም ዘይተዓወተ፣ ድኽነት ንህዝብና ሓሊኽዎ ከም ዝርከብ፣ ደቅና ብቐሊሉ ክፍወሱ ብዝኽእሉ ሕማማት ይሞቱ ከም ዘለዉ፣ ጸጋታትና ገና ይዝመት፣ ገንዘብና እውን ብዘይሕጋዊ መንገዲ ይዕዘር ከም ዘሎ ብዝርዝር ድሕሪ ምግላጽ፣ እቲ ኩነታት ውሁድ ሓባራውን መሰረታውን ስጉምቲ ክውሰድ ዝጽውዕ ምዃኑ ኣገንዚቡ። እዚ ድማ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላዊ፣ ጸጥታውን ናይ ወጻኢ ዝምድናታትን ሓድሽ መንገድታት፣ ፖሊሲታትን ኣቀራርባትን ከም ዝሓትት ኣስሚሩሉ። ኣብ መወዳእታ ሚኒስተር ዑስማን፣ ዘለናዮ ኩነታት ብዝኾነ ይኹን መዐቀኒ ቅቡል ከም ዘይኮነ ብምእማን፣ ንምዕራዩን ባህጊ ህዝብታትና ንምስማርን ዝሕግዝ ቅልጡፍን ዕቱብን ስጉምቲ ምውሳድ ከም ዘድሊ፣ ፍሽለትን ሕጽረታትን ዞባውያን ውድባትና ብምእራም፣ ኣብ ዞባዊ ቁጠባዊ ውህደት፣ ሰላምን ጸጥታን ኣድማዒ ኣበርክቶ ከም ዝህልዎ ንምግባር፣ ከምኡውን ብሰንኪ ግዳማዊ ጸቕጥን ጽልዋን ዘይተዓወተ ንሕብረት ኣፍሪቃ ንምህዳስ ዝተጀመረ መስርሕ ምብርባርን ምሕያል ኣድማዕነት ናይቲ ዞባዊ ውድብን ኣብዚ ብቕልጡፍ ዝለዋወጥ ዘሎ ዓለማዊ ኩነታት ናይ ቀዳምነታት ቀዳምነት ክወሃቦ ከም ዝግባእ ገሊጹ። ባይቶ ደቡባዊ ቀይሕ ባሕሪ ትማሊ ኣብ ዓሰብ መበል 19 ስሩዕ ኣኼብኡ ኣካይዱ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ባይቶ ዞባ ደቡባዊ ቀይሕ ባሕሪ ሓያል ጻዕሪ ንምኽተን ልምዓትን ብዝብል ቴማ ብ17 ለካቲት መበል 19 ስሩዕ ኣኼብኡ ኣብ ከተማ ዓሰብ ኣካይዱ። ኣቦ መንበር ባይቶ ኣቶ ዓሉ ኑር ኣብ ዘስምዖ ቃል፣ ምስ ውሁብ ብድሆታትን ሕጽረታትን ብውህደት ኩሎም ኣካላት ንዝተዓሙ ስርሓት ብምምስጋን፣ ኣብዚ ዓመት ዝለዓለ ውህደት ክንጸባረቕ ኣባላት ባይቶ መሪሕ ተረኦም ከዕዝዙ ኣዘኻኺሩ። ኣብቲ ኣኼባ ኣብ ጽላታት ትምህርቲ፣ ጥዕና፣ ቀረብ ማይ፣ ሕርሻን ልምዓትን፣ ከምኡውን ማሕበራዊ ድሕነት ናይ ዝተኻየደ ንጥፈታት ጸብጻባት ቀሪቡ። ኣገልግሎት ጥዕና ንምምዕባል ብዝተገብረ ጻዕሪ፣ ሆስፒታል ዓሰብ ዘመናዊ ማሽናት ፊዚዮቴራፒ፣ ራጅን ላቦራቶርን ክዓጥቕ ከሎ፣ ኣብ ኩለን መደበራት ጥዕና ምርመራ ዘይተመሓላለፍቲ ሕማማት ከም እተኣታተወ፣ ሸፈነ ክታበትን ኮም ዝመርሖ መደባት ጽሬትን ድማ ከም ዝዓበየ ተገሊጹ። ማሕበራዊ ድሕነት ንምውሓስ ብዝተዓመ ስራሕ ከኣ፣ ጽጉማት ስድራ ቤታትን ስድራ ስዉኣትን ብገንዘብን ንዋትን ከም እተደገፉ፣ ተሳትፎ ህዝቢ ኣብ መደባት ምዕቃብ ሓመድን ማይን፣ ከምኡውን ምስራሕን ምጽጋንን መእለዪ ውሕጅ ዝምስገን ከም ዝነበረ እውን በሪሁ። ብመሰረት እቲ ጸብጻብ፣ ኣብ 22 ዓድታት ኣጋጢሙ ዝነበረ ምብልሻው ፕሮጀክትታት ቀረብ ማይ ተጸጊኑ ዳግም ኣገልግሎት ክህብ ከም ዝጀመረ፣ ምሕደራ ማይ ዝከታተላ ኮሚተታት ኣብ ኩለን ዓድታት ከም ዝቖማ፣ ግብሪ ጥሪት ግና ከምቲ ዝድለ ክእከብ ከም ዘይተኻእለ ክፍለጥ ተኻኢሉ። ኣባላት ባይቶ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ግብሪ ጥሪት ብግቡእ ክእከብ፣ ፕሮጀክትታት ቀረብ ማይ ግቡእ ክንክን ክግበረሉ፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ኣብ ዝተወደበ ዋዕላ ዝሓለፈ ውሳኔታት ድማ ብምልኣት ክትግበር ዝብልን ካልእን ለበዋታት ኣሕሊፎም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ህዝቢ በብውዳቤኡ ኣብ መደባት መኸተን ልምዓትን ንዝገበሮ ኣበርክቶን ንዘርኣዮ ንቑሕ ተሳትፎን ብምምጓስ፣ ኣብዚ ዓመት እዚ ክትግበሩ ተወጢኖም ዘለዉ መደባት ዘርዚሩ። ኣብ ንኡስ ዞባ ኣቑርደት መስናዊ ልምዓት ንምምዕባል ዝተወሃሃደ ጻዕሪ ይካየድ ኣሎ። ወኪል ኤሪና ኣካል መብራህቱ ንዝምልከቶም ኣዘራሪቡ ዘዳለዎ ዜናዊ ጸብጻብ ይስዕብ። ኣብ ንኡስ ዞባ ኣቑርደት ኣብ ኣስታት 1400 ሄክታር ዝካየድ ዘሎ ንጥፈታት ልምዓት መስኖ ንምድንፋዕን ንምምዕባልን ዝተወሃሃደ ጻዕሪ ይካየድ ከም ዘሎ ቤት ጽሕፈት ሕርሻ ኣብቲ ንኡስ ዞባ ሓቢሩ። ፍርያምነት ናይዚ ብደረጃ ዞባን ሃገርን ዓቢ ኣበርክቶ ዘለዎ ኣብ ገማግም ሩባ ባርካ ዝሰላሰል ልምዓት ጀርዲን ንምሕያል፣ ኣብ ምዕቃብ ማይን ሓመድን፣ ምዝውታር ባህርያዊ ድኹዒ፣ ምስራጽ ስነ-ፍልጠታዊ መረዳእታን ኣገባባትን፣ ከምኡ እውን ምትብባዕ ማሕበራት ኣልማዕቲ ኣሕምልትን ፍረታትን ዘጠቓልል ውጽኢታዊ ስራሕ ይካየድ ከም ዘሎ ሓላፊ እቲ ቤት ጽሕፈት ኣቶ ቴድሮስ ዘገርግሽ ገሊጹ። እቲ ሕርሻዊ ልምዓት ብባናና ዝዕብለል ፍረታትን ብኮሚደረን ሽጉርትን ዝዕብለል ኣሕምልትን ዘጠቓልል ኮይኑ፣ ኣራንሺ፣ ለሚንን ማንጉስን ካብ ፍረታት፣ ባምያ፣ ጅርጅር፣ መለዛናይን ዱባን ካብ ኣሕምልቲ እውን ብብዝሒ ከም ዝፈሪ ዝሓበረ ኣቶ ቴድሮስ፣ ኣብ ምምላእ ጠለባት ዕዳጋታትን ምፍጣር ዕድላት ሽቕለትን ልዑል ኣበርክቶ ከም ዘለዎ ኣነጺሩ። ቀዋምነት ማይን ሓመድን ንምቁጽጻር ብክኢላታት ዝተኻየደ መጽናዕቲ ኣተባባዒ ውጽኢት ከም እተረኽቦ ጠቒሱ ድማ፣ ንዝያዳ ኣድማዒ ስራሕ ሓረስቶት ንጀራዲኖም ኣብ እዋን ምሸት ከስትዩ መኺሩ። ትሕዝቶን ፍርያምነትን ሓመድን ንምዕቃብን ንምድንፋዕን፣ ሓረስቶት ተጠቃምነት ዘመናዊ ድኹዒ ኣወጊዶም ናብ ኮምፖስትን ካልእ ባህርያዊ ድኹዕን ንክሰጋገሩ እውን ኣተባባዒ ስራሕ ይዕመም ከም ዘሎ ብተወሳኺ ኣብሪሁ። ሓረስቶት ኣብ መንጎኦም ዘሎ ተመክሮ ስራሕ ንምልውዋጥን ፍርያቶም ብቐሊሉ ናብ ተጠቃሚ ዘቕርብሉ ማእከላት ዕዳጋ ንምስፋሕን ተራ ማሕበር ኣልማዕቲ ጀራዲን ንኽዓዝዝ ብምዝኽኻር ድማ፣ ብወገን ሚኒስትሪ ሕርሻ ዘድሊ ደገፍ ከም ዝግበር ኣረጋጊጹ። ኣቶ ቴድሮስ ኣብ መወዳእታ፣ ሓረስቶት ዝጥቀምሉ ዘለዉ ኣገባብ ጸዓት ብተናጸልን ብሞተራታትን ብምዃኑ፣ ንዘየድሊ ሃልኪ ነዳድን ወጻኢታትን ስለ ዘቃልዕ፣ ኣብ ዋጋታት ምህርቲ ጽልዋን ዘይምዕሩይነትን የጋጥም ብምህላዉ፣ ተጠቃምነት ጸዓት ምስ ሓይሊ ኤሌክትሪክ ኣቑርደት ዝተኣሳሰረሉ መንገዲ ክፍጠር ጸዊዑ። ኣብ ንኡስ ዞባ ፎሮ ኣብ ኣገልግሎት ጥዕና ብሓፈሻ፣ ሸፈነ ቅድምን ድሕርን ሕርሲ ድማ ብፍላይ ተሳታፍነት ነበርቲ ዝምስገን ምዃኑ ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዑስማን ኣብ 2022 ብኮማዊ ተበግሶ ኣብ ገብገብ ዋሳና፣ ነቑጣ ጥዕና፣ ኣብ ማእከል ጥዕና ኢራፋይለ መደበራት ጥዕና፣ ሮብሮብልያን ኡምለን ድማ መጸበዪ ነፍሰ ጾራት ከም ተሰርሐ ኣፍሊጡ። ዝሓለፈ ዓመት ካብ 21 ክሳብ 25 ሕዳር ብደረጃ ሃገር ዝተኻየደ ወፍሪ ክታበት መንሽሮ ክሳድ ማህፀን ኣብቲ ንኡስ ዞባ 63 ሚእታዊ ሸፈነ ከም ዝነበሮ እውን ኣብሪሁ። ንኣገልግሎት ትምህርቲ ብዝምልከት ኣብዚ እዋን እዚ እቲ ዝርግሐ 94 ሚእታዊት ከም ዘሎ፣ 100 ሚእታዊት ንምብጽሑ ድማ ሓያል ጎስጓስ ይካየድ ከም ዘሎ ኣነጺሩ። ኣቶ ዑስማን ወሲኹ፣ እቶታውነት ንምድንፋዕ ንሓረስቶት ምሩጽ ዘርኢ መሸላ እኳ እንተተዓደለ፣ ብሰንኪ ዋሕዲ ትራክተራትን ምድንጓይ ክራማት ባሕርን እቲ ዝድለ ምህርቲ ከም ዘይተረኽበ ገሊጹ። ኣብ መወዳእታ ኣቶ ዑስማን፣ ህዝቢ ንመደባት ሃገራዊ መኸተ ንዝገበሮ ዘሎ ኣበርክቶ ሞጊሱ። ሚኒስትሪ ሕርሻ ብደረጃ ሃገር እኹል ቀረብ ብቑዕ ውሑስን ብቐሊሉ ዝርከብን ዘርኢ ንምውሓስ ዘኽእል ፖሊሲ ዘርኢ ንምኽላስ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣካይዱ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ዮናስ ኣብርሃም ከቕርቦ እዩ። ሚኒስትሪ ሕርሻ ብ16 ለካቲት ንምኽላስ ፖሊሲ ዘርኢ ዝምልከት ሃገራዊ ዓውደ ዘተ ኣብ ኣስመራ ኣካይዱ። ቀንዲ ዕላማ ናይዚ ብክፍሊ ኣገልግሎት ሕጋጋትን ቁጽጽርን ናይ ስራሕ መሻርኽትን ዝተወደበ ዓውደ ዘተ፣ ብደረጃ ሃገር እኹል ቀረብ፣ ብቑዕ፣ ውሑስን ብቐሊሉ ዝርከብን ዘርኢ ንምውሓስ ዘኽእል ፖሊሲ ንምኽላስ እዩ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ ዛጊት ክንጥቀመሉ ዝጸናሕና ፖሊሲ ዘርኢ ማለት ሲድ ፖሊሲ ቅድሚ 20 ዓመታት ኣብ 2002 ዝተነድፈ ስለ ዝኾነ፣ ምስ ግዜ ኣብ ባይታ ዝመጹ ለውጥታትን ኣገባባትን ንምኽላሱ ካብ ዝደረኹ ረቋሒታት ምዃኖም ገሊጹ። ትሕዝቶ ናይቲ ዝተኸለሰ ፖሊሲ ብወከልቲ ክፍሊ ኣገልግሎት ሕጋጋትን ቁጽጽርን፣ ሃገራዊ ትካል ኢንስቲትዩት ሕርሻ፣ ከምኡውን ክፍሊ ሕርሻዊ ኤክስተንሽን ምስ ቀረበ ድማ ተሳተፍቲ ብርእይቶታትን ለበዋታትን ኣሃብቲሞሞ። ተሳተፍትን ኣወሃሃድትን ናይቲ ዓውደ ዘተ ምህላው ንጹር ፖሊሲ ዘርኢ ስትራቴጂያዊ ኣገዳስነት ከም ዘለዎ ብምጥቃስ፣ ትሕዝትኡ ምስ ግዜ ዝኸይድ ንምግባሩ ወትሩ ዕቱብ ምክትታል ክካየደሉ ከም ዝግባእ ኣዘኻኺሮም። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ብቑዕን ውሑስን ዘርኢ መሰረት ምርግጋጽ ውሑስ መኣዛዊ መግቢ ምዃኑ ብምሕባር፣ እቲ ዝጸንሐ ንድፊ ፖሊሲ ዘርኢ ከም መንጠሪ ባይታ ኮይኑ ከም ዘገልግል ብምዝኽኻር፣ ምኽላሱ ድማ እዋኑ ዝጠልቦ ከም ዝኾነ ኣስሚሩሉ። ሚኒስተር ኣረፋይነ ወሲኹ፣ ብቴክኖሎጂ ዝተሰነየ ምስ ኩነታትና ዝሰማማዕ ብቑዕን እኹልን ዘርኢ ምምዕባል ስትራቴጂያውን ድሕነታውን ኣገዳስነት ከም ዘለዎ ብምጥቃስ፣ ዝምልከቶም ኣካላትን ክኢላታትን ክደፍእሉ ተላብዩ። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ሰገነይቲ ብሰንኪ ሕጽረት መግቢ እንስሳ ዝተሃስየ ንጥፈታቱ ንምሕዋይ ሓምላይ መግቢ ዘልምዓሉ ቦታ ክፍቀደሉ ሓቲቱ። ኣብ ከተማ ሰገነይቲ ኣብ ዝተኻየደ ኣኼባ፣ ሕጽረት መግቢ እንስሳ ካብ ቀንዲ ብድሆታቶም ምዃኑ ዝሓበረ ጸሓፊ ማሕበር ኣቶ ኣቤል ገብረዝጋብሄር፣ ብሰንኩ ምህርቲ ጸባ ከምቲ ዝድለ ከም ዘይኮነ፣ 70 ዝነበረ ኣባላት ማሕበር እውን ብፍርቂ ከም ዝጎደለ ገሊጹ። ሓላፊ ጨንፈር ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ድማ፣ ኣርባሕቲ ናይ ጸባ ከብቲ ዘለዎም ጸገማትን ሕጽረታትን ፍታሕ ንኽረክብ ማሕበሮም ብምድልዳል ብሓባር ክጽዕሩ ጸዊዑ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ብወገኑ፣ ንጥፈታት ምርባሕ ናይ ጸባ ከብቲ ሓደ ካብቶም ክድፋኣሎም ዘለዎ መደባት ሕርሻ ምዃኑ ብምጥቃስ፣ ምምሕዳር ንኡስ ዞባ ነቲ ጽላት ንምብርባር ኣድላዪ ደገፍ ከም ዝገብር ኣረጋጊጹ። ኣብዚ እዋን እዚ 39 ኣባላት ዘለዎ ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ሰገነይቲ፣ 122 ሓመርያን ጎባይን ዝዓይነተን ናይ ጸባ ከብቲ ይውንን። ኣብ ኣስመራ ዝርከብ ማሕበረ ኮም ዒታሮ ኣብ ቀዳማይ ሰሜስተር ዓመተ ትምህርቲ 2022-2023 ልዕሊ 90 ሚእታዊት ነጥቢ ንዘምጹ 124 ብሉጻት ተምሃሮ ሸሊሙ። እቶም ብ19 ለካቲት ኣብ ዝተኻየደ ስነ ስርዓት ዝተሸለሙ ተምሃሮ ካብ ቀዳማይ ክሳብ 11 ክፍሊ ዝመሃሩ ዘለዉ እዮም። ኣቦ ወንበር ማሕበረ ኮም ሜጀር ኣብርሃም ብርሃነ ነዚ ንብሉጻት ተምሃሮ ናይ ምሽላም መደብ ኣብ 2012 ብኣርባዕተ ተምሃሮ ከም ዝጀመርዎ ብምጥቃስ፣ ዛጊት ልዕሊ 600 ተምሃሮ ከም ተሸለሙ ሓቢሩ። ንተምሃሮ 11 ክፍሊ ኣብ ማትሪክ ዝሕግዞም ተወሳኺ ትምህርቲ ከም ዝወሃቦም፣ ናይ ኮሌጃት ምስ ሓለፉ እውን ምክትታል ከም ዝግበረሎም ብተወሳኺ ገሊጹ። ኣብቲ ኣጋጣሚ ካብ ወርሒ ሰነ 2022 በቲ ማሕበረ ኮም ተወዲቡ በብክሊ ዕድመ ክካየድ ኣብ ዝጸንሐ ስፖርታዊ ውድድራት ዝተዓወቱ ስፖርታውያንን ጋንታታትን ተሸሊሞም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። ፕሬዚደንት ኣሜሪካ ጆ ባይደን ሃገሩ 500 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ክትገብረላ ምዃና ኣፍሊጡ። ፕሬዚደንት ባይደን ነዚ ዝሓበረ ብ20 ለካቲት ኣብ ከተማ ኪየቭ ምስ ዩክሬናዊ መዘኑ ቮሎዲሚር ዜሌንስኪ ኣብ ዘካየዶ ርክብ እዩ። እዚ ሓድሽ ወተሃደራዊ ደገፍ ዝርዝሩ ብ21 ለካቲት ብወግዒ ክሕበር ምዃኑ ዝጠቐሰ ፕሬዚደንት ባይደን፣ ተተኮስቲ ጸረ መጥቃዕቲ ኣየር ሚሳይል ሂማርስ ከም ዘጠቓልል ግና ኣሚቱ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ፕሬዚደንት ባይደን ናብ ዩክሬን ዑደት ክፍጽም እዚ ፋልማይ እዩ። እዚ ከምዚ ኢሉ እንከሎ፣ ፕሬዚደንት ፈረንሳ ኢማኑኤል ማክሮን ኲናት ዩክሬን ብሰላማዊ ዲፕሎማስያዊ ዘተ ክፍታሕ ዘቕረቦ ርእይቶ ግዜ ምብኻን እዩ ክብል ፕሬዚደንት ዩክሬን ቮሎዲሚር ዜሌንስኪ ነጺግዎ። እዚ መግለጺ እዚ ነቲ መንግስቲ ሩስያ ክህቦ ዝጸንሐ ንመርገጺ ሃገራት ምዕራብን ብኦም ዝምእዘን መንግስቲ ዩክሬንን ዘጉልሕ ምዃኑ እዮም ተንተንቲ ህሉው ኩነታት ዝገልጹ። ኲናት ዩክሬን ብሰላማዊ ዲፕሎማስያዊ መዳይ ክፍታሕ ንዘሎ ተኽእሎታት ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ይዕንቅጽኦ ከም ዘለዋ ሩስያ ብተደጋጋሚ ክትወቅስ ምጽንሓ ይፍለጥ። መንግስቲ ቡርኪና ፋሶ ወተሃደራዊ ወፍሪ ፈረንሳ ኣብ ሃገሩ ከም ዘብቅዐ ሎሚ 20 ለካቲት ኣብ ዘውጽኦ መግለጺ ብወግዒ ኣፍሊጡ። ኣብ ወሰናስን ከተማ ዋጋዱጉ ኣብ ዝርከብ ወተሃደራዊ መዓስከር ኣዘዝቲ ሰራዊት ክልቲኤን ሃገራት ናይ ምርኽኻብ ስነ ስርዓት ከም ዘካየዱ ተገሊጹ። መንግስቲ ቡርኪና ፋሶ ኣብ ዝሓለፈ ወርሒ ጥሪ ኣብ ሃገሩ ዝዓስከረ ሰራዊት ፈረንሳ ኣብ ውሽጢ ኣርባዕተ ሳምንታት ጠቕሊሉ ክወጽእ ትእዛዝ ምትሕልላፉ ይዝከር። እንተኾነ፣ ምውጻእ ሰራዊት ፈረንሳ ንዲፕሎማስያዊ ዝምድናታት ክልቲኤን ሃገራት ብኣሉታ ዝጸሉ ከም ዘይኮነ ኣፈኛ መንግስቲ ቡርኪና ፋሶ ሓቢሩ። ቡርኪና ፋሶ ንማሊ ስዒባ ሰራዊት ፈረንሳ ካብ ሃገራ ጠቕሊሉ ክወጽእ ትእዛዝ ዘመሓላለፈት ካልኣይቲ ሃገር ምዃና ዝጠቐሱ ጸብጻባት፣ ምንቅስቓስ ሽበራውያን ሓይልታት ንምብዳህ ልፍንታዊ ሓይሊ ከቑማ ከም ተሰማምዓ ይገልጹ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሃገራት ኣፍሪቃ ብሓፈሻ፣ ኣብ ማሊን ቡርኪና ፋሶን ድማ ብቐንዱ ኣስፋሕፊሑ ዘሎ ምንቅስቓስ ሽበራውያን ምዃኑ እዩ ዝሕበር። ብሰንኪ ኲናት ዩክሬን ኣብዚ ዓመት እዚ ኣብ ቁጠባ ጀርመን ናይ ኣስታት 160 ቢልዮን ዩሮ ክሳራ ከጋጥም ከም ዝኽእል ቤት ምኽሪ ኢንዳስትሪን ንግድን ጀርመን ኣሚቱ። ጠንቂ ናይዚ ክሳራታት ጽላት ኢንዳስትሪ ጀርመን ንጸዓት ዝገብሮ ወጻኢታት ብዕጽፍታት ብምዝያዱ ምዃኑ እዩ ዝግለጽ። ብመሰረት ወግዓውያን ጸብጻባት ምስ ናይ 2021 ብምንጽጻር ኢንዳስትሪታት ጀርመን ኣብዚ ዓመት እዚ ዘድልየን ጠለባት ጸዓት ንምምላእ ተወሳኺ ልዕሊ 40 ሚእታዊት ዋጋ ክኸፍላ ክግደዳ እየን። ጀርመን ከም መሰጋገሪ ማእከል መስመር ሰደድ ባህርያዊ ጋዝ ሩስያ ናብ ሃገራት ኤውሮጳ ንዘድልያ ጠለባት ብዝሓሰረ ዋጋ ክትረክብ ምጽንሓ እዩ ዝሕበር። ኣብዚ እዋን እዚ ግን ዋጋ ባህርያዊ ጋዝ ኣብ ጀርመን ምስ ሕቡራት መንግስታት ኣሜሪካ ክነጻጸር እንከሎ ልዕሊ ሓሙሽተ ዕጽፊ ምዃኑ እዩ ዝግለጽ። እዚ ናይ ዋጋ ጸዓት ፍልልይ ኢንዳስትሪታት ኣሜሪካ ካብ መዛንኦን ኢንዳስትሪታት ጀርመን ጸብለል ኢለን ክወጻ ከም ዘኽኣለን ብኡ መንጽር ድማ ቁጠባ ጀርመን ብኹሉ መለክዒታት ብኣሉታ ከም ዝጽሎ የረድኡ። ኣብ ዝሓለፈ ሰሙን ኣብ ልዕሊ ዋንነት ሃገሩ ዝኾነት ነዳዲ ዝጸዓነት መርከብ ዝተፈጸመ መጥቃዕቲ ኢድ ኢራን ኣለዎ ክብል ቀዳማይ ሚኒስተር እስራኤል ቤንያሚን ነታንያሁ ንዘቕረቦ ክሲ መንግስቲ ኢራን ነጺግዎ። ኣፈኛ ሚኒስትሪ ጉዳያት ወጻኢ ኢራን ብ20 ለካቲት ኣብ ዝሃቦ መግለጺ፣ ሃገሩ ኣብ ኣህጉራዊ መስመራት መጓዓዝያ ባሕሪ ዝካየድ ምንቅስቓስ ንምውሓስ ብንጥፈት ከም ትሰርሕ ብምንጻር፣ እቲ ክሲ ንኢራን ንምጽላም ዝተኣልመ ውዲት ምዃኑ ገሊጹ። መንግስቲ እስራኤል፣ እታ ዋንነት ሃገሩ ዝኾነት መርከብ ብ10 ለካቲት ብባሕሪ ዓረብ ኣብ ትጓዓዘሉ ዝነበረት ብዝተፈጸመላ ናይ ኣየር መጥቃዕቲ ፎኪስ ጉድኣት ከም ዝወረዳ ብምጥቃስ፣ ኢራን በቲ ጉዳይ ቀዳመይቲ ተሓታቲት ምዃኑ እዩ ከሲሱ። እዚ ፍጻመ እዚ ነቲ ኣብ መንጎ ክልቴና ሃገራት ዘሎ ምትፍናን ከየዕርጎን ተወሳኺ መጥቃዕትታት ኣብ ልዕሊ ናይ ጽዕነት መራኽብ ከየስዕብን ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ኢራን ማያዊ ግዝኣታ ንምሕላው ኣብ መጻብቦ ሆርሙዝ ወተሃደራውያን መራኽብ ከም እተንቀሳቕስ ዝሕብሩ ጸብጻባት፣ ኣብቲ ዞባ ተመሳሳሊ ምንቅስቓስ ምስ እተካይድ ኣሜሪካ ብተኸታታሊ ክትተፋነን ምጽንሓ ይሕበር። ቻይና ንሩስያ ክትገብሮ ወጢና ብዛዕባ ዘላ ወተሃደራዊ ደገፍ ብኣሜሪካ ንዝተዋህበ መግለጺ ነጺጋቶ። እቲ መግለጺ ካብ ሓቂ ዝረሓቐን ሩስያ እውን ደገፍ ሃገሩ ከም ዘይሓተተት ዝገለጸ ሚኒስትር ጉዳያት ወጻኢ ቻይና፣ እቲ ክሲ ነቲ ኣብ መንጎ ኣሜሪካን ቻይናን ዝጸንሐ ዘይምቅዳው ዘጋድድ ምዃኑ ኣፍሊጡ። ቻይና ኣሜሪካ ኢዳ ከተዋጣወጠላ ከም ዘይተፍቅድ ዘነጸረ እቲ ሚኒስትሪ፣ ጠንቂ ምኽራር ኲናት ዩክሬን ኮይነን ዘለዋ ሃገራት ምዕራብ ምዃነን ኣነጺሩ። ብምዕራግ ኲናት ዩክሬን፣ ኪዳን ሰሜን ኣትላንቲክ ኔቶ ብሓፈሻ፣ ኣሜሪካ ድማ ብፍላያ ክትውቀስ ጸኒሓ። ኣሜሪካ ነቲ ኲናት ካብ ዝውላዕ ንደሓር ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ። በዚ ድማ ኣሜሪካ ብጉዳይ ኲናት ዩክሬን ንኻልኦት ሃገራት ክትከስስን ከተፈራርሕን ሓላፍነት ኮነ ሞራላዊ ባይታ ከም ዘይብላ ነቲ ኲናት ዝቃወሙ ወገናት ይሕብሩ። ትካል ተቖጻጻሪ ኒውክሌሳዊ ጸዓት ውድብ ሕቡራት ሃገራት ማለት IAEA ፖለቲካዊ መሳርሒ ሃገራት ምዕራብ ይኸውን ከም ዘሎ ኢራን ትማሊ 19 ለካቲት ወቒሳ። እዚ ዝተገልጸ ማዕከናት ዜና ምዕራብ ነቲ ኣህጉራዊ ትካል ብምጥቃስ ኢራን ንመጠን ምምዕባል ዩራኒየም ብልዕሊ 80 ሚእታዊት ክብ ከም ዘበለቶ ድሕሪ ምቅልሑ እዩ። ኢራን እቲ መግለጺ መቐጸልታ ናይቲ ኣብ ልዕሊኣ ክካየድ ዝጸንሐ ፖለቲካውን ቁጠባውን ዘመተታት ምዃኑ ብምጥቃስ ነጺጋቶ ኣላ። ትካል ተቖጻጻሪ ኒውክሌሳዊ ጸዓት ሕቡራት ሃገራት ብጉዳይ ኒውክሌሳዊ መደባታ ሓቅነት ዘይብሉ ሓበሬታ ከመሓላልፍ ከም ዝጸንሐ እትኸስስ ኢራን፣ ኒውክሌሳዊ መደባታ ንምክትታል ንዝተተኽላ ካሜራታት ናይቲ ትካል ኣቐዲማ ከም ዘልዓለቶ ይዝከር። ዝምድና ኢራንን እቲ ኣህጉራዊ ትካልን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ እዩ ዝግለጽ። ትማሊ 19 ለካቲት ኣብ ደቡባውን ምብራቓውን ክፋል ብራዚል ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋታት ዛጊት 36 ሰባት ከም ዝሞቱ ክረጋገጽ እንከሎ፣ ዳህዮም ዝጠፍአ ሓያሎ ብምህላዎም ቁጽሪ ሙታት ክብ ክብል ከም ዝኽእል ግምታት ኣሎ። ክፍለ ሃገር ሳኦ ፓውሎ ልዕሊ ካልኦት ከባቢታት ከም ተሃስየት ዝገለጸ መንግስቲ ብራዚል፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። በቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣሽሓት ሰባት ከም ተመዛበሉ እውን ይግለጽ ኣሎ። ኣብ ዝሓለፈ ዓመት ኣብ ብራዚል ብዝተኸስተ ተመሳሳሊ ሓደጋታት ኣማኢት ሰባት ከም ዝሞቱ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ቀረባ መዓልታት ኣብ ኒውዚላንድ ብዝተኸስተ ሓደጋ ህቦብላዊ ማዕበል ልዕሊ 6,000 ሰባት ዳህዮም ጠፊኡ ብምህላዉ፣ ሰብኣዊ ክሳራታት ናብ ኣሽሓት ክድይብ ከም ዝኽእል ተኣሚቱ። ግዳያት ንምድሓን ጽዑቕ ስርሒት ይካየድ እኳ እንተሎ፣ ምስ ምንዋሕ ግዜ ግን እቲ ተኽእሎ ጸቢብ ምዃኑ ይግለጽ። እዚ ህቦብላዊ ማዕበል ናይ ልዕሊ 8 ቢልዮን ዶላር ንዋታዊ ዕንወት ከም ዘውረደ መንግስቲ ኒውዚላንድ ኣፍሊጡ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሚኒስተር ዑስማን ሳልሕ ኣብ መበል 36 ስሩዕ ኣኼባ ባይቶ መራሕቲ ሕብረት ኣፍሪቃ መደረ ኣስሚዑ። ባይቶ ደቡባዊ ቀይሕ ባሕሪ መበል 19 ስሩዕ ኣኼባ ኣብ ዓሰብ ኣቃኒዑ። ኣብ ንኡስ ዞባ ኣቑርደት መስናዊ ልምዓት ንምምዕባል ዝተወሃሃደ ጻዕሪ ይካየድ ኣሎ። ኣሜሪካ 500 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ክትገብረላ ምዃና ኣፍሊጣ። መንግስቲ ቡርኪና ፋሶ ወተሃደራዊ ወፍሪ ፈረንሳ ኣብ ሃገሩ ከም ዘብቅዐ ኣፍሊጡ። ብሰንኪ ኲናት ዩክሬን ኣብዚ ዓመት እዚ ኣብ ቁጠባ ጀርመን ናይ ኣስታት 160 ቢልዮን ዩሮ ክሳራ ከጋጥም ከም ዝኽእል ተኣሚቱ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።